ኣብ ጀርመን እንከለኹ መንበር ፍቓድ ነይሩኒ ሰሪሐውን ይኣቱ ነይረ ድሕሪ 10 ዓመታት ዝተረጋገአ ስሩዕ ህይወት ሕጂ ናብራ ስደት ከም እንደገና ኣብ ዓዲ እንግሊዝ ሃይለ ይጅምሮ ኣለኹ እታ ብማዕዶ ዝፈልጣ ዝነበርኩ ሃገር ሎሚ ወሳኒት መጻኢ ህይወተይ ኮይናላ ኣብታ ጃልባ ዝነበርና ኩልና ነናይ ባዕልና ናይ ስደት ተመክሮ ዝነበረና ኢና ገለ ነዊሕ ዓመታት ኣብ ኣውሮጳ ዝተቐመጥና ገለ ከዓ ቅድሚ ሒደት ኣዋርሕ ወይ ዓመታት ናብ ኣውሮጳ ዝመፁ እዮም ናይ ኩልና ዓላማ ግን ሓንቲ እያ ኣብ ዓባይ ብሪጣንያ ምንባር ሓደ ተጫራቕ ምሳና ኣብ ጃልባ ዝነበረ ካብ ኤርትራ ዝመፀ ስደተኛ ኣነ ሕጅስ እንታይ ይበሃል ቋንቋ እንግሊዝ ዘይፈልጥ ክነሰይ ናብዚ ክብገስ እንከለኹ ንዕሩኽተይ ዝነገርክዎም ምኽንያት ኣብ ዓዲ እንግሊዝ ቋንቋ እንግሊዝ ስለ ዝዝረብ ኣብኡ ይሓይሽ ዝብሎም ነይረ ግን ከዓ እዝነይ ተቆረፁኒ እንግሊዝ ኣይርዳእንን እዩ እናበለ ጭንቀትናን ፍርሕናን ረሲዕና ከም ንስሕቕ ይሕግዘና ነይሩ ሓቂ እዩ ናተይ እንግሊዝ ንባዕሉ ዓጋቢ ይኮነን እተን ካብ ኤርትራ ሒዘይን ዝመጻኹ ውሕዳት ቃላት እንተዘይኮይነን ብቋንቋ እንግሊዝ ሓሳበይ ክገልጽ ኣመና እዩ ዘጸግመኒ ብዝኾነ ብሰላም ናብቲ እንደልዮ ቦታ በጻሕና ሰበስልጣን እንግሊዝ ካብ ጃልባና ኣውፅኦም ካባና ክወስድዎ ዝደልዩ ኩሉ ዓይነት ሓበሬታታት ምስ ወሰዱ ናብ ሆቴል ኣእተውና ኣነ ምስ ሓደ ካብ ሶማል ዝመፀ ስደተኛ ይበፂሕኒ ሕቲ ዕቑባ ንምቕራብ ቃለ መሕትት ከካይድ ነይረኒ ዕድል እንተገይረ ቀልጢፎም ክቕበሉኒ እዮም እንተዘይኮይኑ ግን ሕማቕ ግዜ ክሕልፍ ክግደደ ኣብቲ ሆቴል ብዘይካይ ካልኦት እውን ካብ ጀርመን ዝመፁ ኤርትራውያን ስደተኛታት ነይሮም እዮም ገሊኦም ቅድሜና ዝመፁ ወረቐቶም ዝፅበዩ እዮም ነይሮም ብኻ ኣብ ጀርመን ተረጋጊእና ኮፍ ኢልና ኢሎም ከማርሩ ምስ ሰማዕክዎም ብሓቂ ፍርሒ ተሰማዓኒ ውሳነይ ጌጋ መሰለኒ ሓደ ካብቶም ካብ ጀርመን ዝመፁ ኣብ ጀርመን ኣፍቃሪትን ክልተ ቆልዑን ነይሮሞ ወረቐቱ ግን ዝረብሕ ኣይነበረን በዚ ኣማሪሩ ከዓ ኣፍቃሪቱን ደቁን ራሕሪሑ ናብ እንግሊዝ ሰጊሩ ናይ ሓደ ኤርትራውያን ኣተሓሳስባ ኣመና እዩ ዝገርም ካብ ፍቕርን ውላድን ንወረቐት ኢልና ንውስኖ ውሳነ ጌጋ ጥራሕ ዘይኮነ ብድፍረት እውን ድንቁርና ዝተሓወሰ እዩ ትምክሕቲ ዳ ከይኮነን እምበር ኣነስ ውላደይ ገዲፈ ኣይምሰገርኩን ይብል ህይወት ዓባይ ብሪጣንያ ካብ ናይ ጀርመን ብዙሕ ዝፍለ እኳ እንተዘይኮነ ኣብ ገለገለ ነገራቱ ፍኹስ ዝበለ ሕግታት ትሪእየሉ ኢኻ ጀርመን ኣዝዩ ጽኑዕ ሃገር እዩ ኣብ ሓንቲ ነገር እንተነኺሶም ወይ ብገለ እንተተተሓሒዞምኻ ዓቕልኻ እዮም ዘፅበቡልካ ኣብ ከተማታት ዓባይ ብሪጣንያ ኤርትራውያን ብብሽክለታታት መግቢ ከዘዋውሩ ምስ ተዓዘብኩ ኣብዛ ዓዲ ካልእ ስራሕ የለን ድዩ ኢለ ሓቲተ ነይረ ንፈለማ እዋን ናብ ከተማ ለንደን ምስ ኣተኸውን ቅድመይ ዝመፁ ስደተኛታት ብኣተሓሕዛ ገንዘበይን ሞባይለይን ክጥንቀቕ መኺሮምኒ ኣብዛ ዓዲ ገበናት ይረአ ይመስለኒ ናብ ኣዲስ ኣበባ ወይ ናብ ካምፓላ ዝኣተኹ ኮይኑ ተሰሚዕኒ ስርቁሎ ኢሎም ስለ ዝነገሩኒ ጥራሕ ዘይኮነ ወላ እውን እቶም ዝሪኦም ዝነበርኩ መንበሪ ኣባይትን ናይ ኣነባብራ ሜላን ንኣፍሪቃ ዘዘኻኽር ነገር ኣለዎም ኣብተን ፈለማ ንመሬት ዓዲ እንግሊዝ ዝረገጽ ኩለን መዓልታት ጽርግያ ክሳገር ብክንደይ መካይን ተሳሒተ እየ ምክንያቱ ኣይለመድክዎን ኣብ እንግሊዝ መካይን ብጸጋሜን ዝዝወራ ስለዚ መኪና በዚ ትመጽእ ኣላ እናበልክዋ በቲ ሓደ ሸነኽ እናመጸት ልበይ ተምልቆለይ ነይራ ብዝሒ ህዝቢ ካብ ዓቐን ንላዕሊ እዩ ሓደ ግዜ ኣብ ዓዲ ህንዲ ዘለኻ እውን ይመስለካ እዩ ኣብኡ ዝነብሩ ህንዳውያንን ፓኪስታውያንን ሓሽከት እዮም እዛ ሃገር ንስሙ እዮም ዓዲ እንግሊዝ ኢሎም እምበር ዓዲ ኩሉ እያ ትመስል እንግሊዛውያን ዳርጋ ሳሕቲኦም ብልጭ ዝብሉ ካብ ጀርመን ብዙሕ ነገሩ እዩ ተፈልዩኒ ኣብ ዝኣተኽዎ ንሓድሽ ነገር ለማዳይ ስለ ዝኾንኩ ግን ኣይተጋየሽኩን ስለዚ ስራሕ ክደሊ ላዕልን ታሕትን ክብል ጀመርኩ ስራሕ ግድን ክረክብ ኣለኒ ምክንያቱ ኣብ ኤርትራ ዘለዉ ስድራይ ትንፋሶም ኣብ ኢደያ ኣነ እንተዘይሓዊለሎም ካብ ዝነብርዎ ገዛ ኸራይ ክስጎጉ እዮም ዝበልዕዎ እውን የብሎምን ስለዚ ተቐላጢፈ እንተስ ብጻዕዳ እንተስ ብጸሊም ግድን ስራሕ ክደልለኒ ሰምሃር ቤተሰብ ስለ ዝነበርዋ ቀልጢፈ እያ ኸባና ወፅያ ዝሕዝን ነገሩ ቁፅሪ ስልክ እውን ኣይተቐያየርናን ዕድል ክገብር ወረቐት ኣይደንጎየንን ን5 ዓመታት ኣብ እንግሊዝ ንኽነብር ዘኽእል ጊዜያዊ መንበሪ ፍቓድ ተዋሂበ እየ ስራሕ ስለ ዘይብለይ ኣብታ ዝተመደብክዋ ከተማ ኮለል ኢለየ ነቲ ዓዲ ዝላለዮ ነይረ ሓደ እዋን ኣብ ጉዕዞ ስለ ዝደኸምኩ ኣብ ማእከል ከተማ ዘሎ ሓደ ቤት ቁርሲ ኣትየ ቡን ክሰቲ ደለኹ ቡናይ ኣዚዘ እናሰተኹ ከዓ ሰምሃር ምስ በጃ ክዳና ናባይ ገጻ ብፍሽኽታ እናቐረበት ገና ክትኣቱን ከለኻ እንዲ ብማዕዶ ርኤካ በለትኒ ዝገርም እዩ ድሕሪ ኣዋርሕ ዝረኽባ ዘለኹ
ኣብቲ ቤት ቁርሲ ኣብ ውሻጦ ኮይና ዝረስሑ ኣቑሑ ገዛኣ ብማሽን ተሓጻጽብ ስራሕ ረኺብኪ በልክዋ እወ ሰብ ሓጊዙኒ ኣብዛ ትሪኣ ዘለኻ ን6 ሰዓታት ይሰርሕ ኣለኹ በለትኒ ኣነ እውን ተቐላጢፈ ዝኾነ ስራሕ እንተሰሚዓ ክትሕብረኒ ስልከይ ገደፍኩላ ኣይደንጎየትን ከኣ ድሕሪ ገለ መዓልታት ክንራኸብ ቆፀረትኒ እቲ ዘስርሓ ኣብታ ከተማ 3 ጨናፍር ኣለዎ ስለዚ ንዓይ ኣብቲ ሰምሃር ትሰርሓሉ ዘይኮነ ኣብ ካልእ ጨንፈር ቦታ ስራሕ ክረኽበለይ ከም ዝኽእል ገለጸለይ ቀልጢፈ ተሰማማዕኹ ኣብታ ከተማ ኣጸቢቐ ዝፈልጦ ሰብ ሰምሃር ጥራሕ ኮነት ኣብ እዋን ዕረፍትና እናተረኸብና ከዓ ርክብና ኣዕሞቕናዮ ጉዳይ እሞይ ግን ኣይቕሰነንን ብውሳነይ ኣይተሓጐሰትን ስለምንታይ ንጉዳይ መርዓ ኣወንዚፈ ስርሐይ ጠንጢነ ከም ብሓድሽ ንስደት ከም ዝመረጽኩ ኣይተረዳእን ሓቃ መመሊሳ ተመለስ ኣይቅበሉኻን እዮም ኣብ ገዛኻ ኣብ ጀርመን ይሕሸካ ትብለኒ ነይራ ሎሚ ግን ዝኾነ ተቕርቦ ምኽንያት የብላን ምኽንያቱ ወረቐትን ስራሕን ኣለኒ እታ ትተርፍ ጉዳይ መርዓ ክሓስቦ ግን እቲ ኣሞይ ሓሲባቶ ዝነበረት መርዓውን እንቋዕ ተረፈኒ ምኽንያቱ ንሓንቲ ርእያ ዘይፈልጥ ሰብያ ከተመርዕወኒ ትሓስብ ነይራ ኣብ መንጎ ህይወት ካልእ ህይወት ይፍጠር ከም ዝበሃል ናተይ ህይወት ከዓ ኣብ መንጎ ህይወት ካልእ ኣንፈት ሒዙ ናብ ካልእ ጎደና እዩ ተጓዒዙ ንመርዓ ዝሓረኽዋ እታ ዘይፈልጣ ኣብ ኤርትራ ዝነበረት ንዕረፍቲ ምስ ከድኩ ተመርዐ ናብ ጀርመን ንኸምፃ ዝተሓስበት ዘይኮነት እታ ኣብ ዘፍርሕ ናይ ባሕሪ ጉዕዞ ኣብ ጎነይ ዝነበረትን እታ ብስድራይ ተጨኒቐ ስራሕ ይደልየሉ ኣብ ዝነበርኩ እዋን ቦታ ስራሕ ዝሓበረትኒ ሰምሃር ኮነት ኣነ ዝሓሰብክዎ ካልእ ኣምላኽ ዝቐመጠለይ ከዓ ካልእ ብናተይ ርድኢት ካብ ጀርመን ናብ እንግሊዝ ክኸይድ ኣለኒ ኢለ ዘምፀኸዎ ውሳነ ጌጋ እዩ ነይሩ ብናይ ኣምላኽ ፅሑፍቶ ግን ኩሉ ክኸውን ስለ ዝነበሮ እዩ ኮይኑ ኣእጋረይ እንተዘይልዕል ንሰምሃር ኣይምረኸብክዋን ኣሞይ ገና ተስፋይ ቀበፀትን ነይራ ወረቐተይ ድሕሪ መሓዘይ ናብ ኤርትራ ወሲዳ ከተመርዕወኒ ተሓስብ ነይራ ኣነ ግን እቲ ናይ ባዕለይ ውሳነ ከመይ ከም ዝመስል ሓበርክዋ ዘመነይ ሙሉእ ብናይ እሞይ ሓሳባት ተመላሊሰ እየ በዚ ተማሪረ እውን ካብ ጀርመን ጠፊኤ ባሕታዊ ንምዃን ናብ እንግሊዝ ሰጊረ እየ ኮይኑ ግን ኣብ ጀርመን ባሕታዊ ነይረ ኣብዚ ምስ መፀኹስ ነቲ ዘይነበረኒ እየ ረኺበዮ ኣሞይ ኩሉ ምስ ሓለፈ ነቓፅን ዘረባ ሰብ ዘይሰምዕን ሰብ ምዃነይ ትጸልኦ ከም ዝኾነት ግን ከዓ ብናተይ ምርጫ ሕጉስቲ ከም ዝኾነት ገለጸተለይ ድሓር ግን መሊሳ ኣብ እተሓላልፋ መርዓውን ክትጨቃጨቐኒ ጀሚራ ንሳ ትደሊ ኩሉ ቤተሰብ ካብ መላእ ዓለም ኣየር ትኬቱን ሆቴሉን ከፊሉ ናባይ ክመጽእ እሞ ዓለም ዘዛረብ ውራይ ክግበር ኣነ ከዓ ፀረ ዘየድሊ ገፊሕ ውራይን ምጥፋእ ገንዘብን እየ ምስ ሰምሃር ወላ ንበይንና ኣብ መንጎና ሓደ ካህን ጥራሕ ጌርና ሓዳርና ክንወፅእ እየ ዝደሊ ኣሞይ ግን ነዚ ፈጺማ ኣይተቐበለቶን ኣብ መወዳእታ ከም መተዓረቒ ዝመጽእ ሓሳብ ዓብዪ ወይ ንእሽተይ ዘይኮነ ማእከላይ ውራይ ክካየድ እዩ እቲ መርዓ ጾም 40 ምስ ሓለፈ ኣብ ዳግማይ ትንሳኤ እዩ ተቖፂሩ ዘሎ ርሑስ ጋማ በሉና ከይዕድመኩም እቲ ውራይ ጽብብ ኢሉ እዩ مسلل بمعدو زوانا ونخت كدو سفرا سبت رشوق عدي كان زالو زي الحسي قربتكا زي تفلتلو معلقا حدركا زي تبللو معيتو عتي خاتنب علو كم باللايكا زي تخونلو منفسو ربوش فقري زهادمو ترفو زمارر يلم زتعامو أب عادي زلو جنزبي حاتكا كمي كم تنبر زي فلتو حيوتكا حماغي بلكا انت زي لأخكا سنفت مسلو سلا زي كونلكا زحلو عيتور مقاتو النعت ملا اللزعب عامتو تفدرون يقبرناتو
زمسل بمحلو زوانا ونخف كدو سفا سقت رحوق عدي كان زعلوا بينا حسي نرحق باخي معارتي نتبلنا كنملسكي وروعي تور مغتو النات منال سعب أبقامتو تفترون يقبرنا دو بقوز مسير بمالو زوانا ونخف كدو سفرا سدت روحو عادي كان زانو زي راحتي عوات كي تحفزك